ከይትግረም እታ ሽዑ ምሸት ከማን መኣምና ምስኡ እያ ተኾራርያ ነይራ ትኸውን። ኣጋጣሚ ተራኺብና። እሞ ሓንሳብ ከዕልለኪ ኢለያ። ኦኬ ኢላትኒ፣ ናብዛ ትሪኣ ዘለኻ ገዛ መጺና። እሳን ሳዕስዒታን መቸም ዋው፣ ፌንት እያ ኮይና ኣምስያ። ኣብ መንጎ ግና ሳይሞንያ ነፍቅረካ እየ ትብለኒ። ዓርክኻ ኸኣ ኣታ ኣነ ነጋሽ ሳይሞን ኣይኮንኩን። መወዳእቱ ምሳኺ ዘለኒ ፍቕሪ ክውድእ ሎማዓንቲ ምሳይ ሕደሪ ኢለ። እሞ እንታይ ኢላትካ? ኣነ ነዚ ሳይሞን ዝበሃል ሰብ እንድየ ክረኽቦ ዝደሊ ዘለኹ። ንዑ ደኣ ንምንታይ ክትረኽቦ? ትፈልጥ፣ ማራ እያ እኮ ትሕብዮ። ንሱ ኸኣ ዘግ ከም ትብለሉ ፈሊጡ ይድንድና ነው ኣለካ ምሽ? ስምዓኒ እንዶ፣ ንሕደር ምስ በለትካስ እንታይ ኢልካ? ናበይ ኬድኩም? ገርመካ እዩ። ነብሰይ ናይ ሳይሞነይ ጥራይ ኢላትኒ። ዋ። ናይ ደሓን ደኣ ክንዲ ዝፍሸኽሸኽ፣ እንታይ ደኣ ኮንካ ተሓጒስካ? ኖ። እቲ ከምዚ ዓይነት ኣብ ፍቕሪ ዘለዋ ጽንዓት እኮ እዩ መሊሰ ከም ዝፈትዋ ዝገብረኒ ዘሎ። ከይትግረም ክንደይ እየ ርእየ። ክንደይ ክንደይ ከማን። ከም ዮሳን ጌራ ንዓይ ዘሳቐየትኒ ጓል ግን የላን። ትፈልጥ፣ ልክዕ ከም ፈጣሪ ዝልምኖ ጌረ ለሚነያ እኳ ቀቢጻትኒ። ድሕሪኡ ምስ ተሓጽየት ቀቢጸያ። ሕጂ ግን ምስ ሳይሞን ዝበሃል ሕጹያ ጽቡቕ የላን እንድያ። ኣነ ኸኣ ድሕሪ እታ ምሸት ክርድኣኒ ዘይክእል ስምዒት እዩ በቃ ፍቕራ ደጊስኒ። ኣይከደቅሶምን እንዴ? ዋ፣ ገለ ባበት እንታይ ደኣ ተሸርሺርካ? እንዴ፣ እንታይ እሞ ክብል? ኣብቲ ኮምፒቲሽን ትኣቱ ነው? ኣፍቂርካ እንዲኻ ትወዳደር ላዕልን ታሕትን ትብል። ማቶ ፊልምስ። ሕልምታት ኣለኒ፣ ሕልምታተይ ምግሃዱ እንክቐርብ ኮይነ ንበይነይ፣ ማዕተበይ ከይበትኽ ኣሚነ እንዴ፣ ቅንኢ ስዒርንስ ክስነፍ ዴ፣ ማዕተብ ምሕዝነተይ፣ ማዕተብ ምሕዝነተይ። ሕልምታት ኣሎኒ ፍታሕ ኣልቦ፣ ብማንም ዘይዕቀብ ወርቂ ዘቦ። ንመን ክቕድም ንገሩኒ፣ ንሕልመይ ዶ ንሓቂ ሓብሩኒ። ማዕተብ ምሕዝነተይ፣ ማዕተብ ምሕዝነተይ። ብሓንቲ ለይቲ ደቂስካ ዝትስእ ኣይኮነን ዮሴፍ እዩ። እመንኒ ሳሪ፣ ኣነ ማዕረ ክንዱ ተሓቢረ እኾን። ዋቲ ዳሕራይ ክባ ገድድ። ንስኺ ቆልዓ ዲኺ? ቆልዓ ጥራይ እኮ እዩ ናይ ሎሚ ዝሓስብ። ንስኽስ ከም እኽልቲ መጠን ብዛዕባ ጽባሕ ኣርሒቕኪ ክትጥምቲ ይግብኣኪ፣ ኣይኮነን? ጽቡቕ ኣለኺ። ሕጂ ዝበልኪ ተበልክኒ ክቕበሎ ጥራሕ እዩ ዘለኒ። ለመጭመጭ ኢለ ካልእ ክመስል ኣይደልን እየ። እቲ ሓቂ ንሱ እዩ። ግን እታ መዓልቲ ብዙሕ ስለ ዝመሃረትኒ ተሓጒሰ ክዝክራ ጥራይ እየ ዝደሊ። እወ ዮሲ፣ ንእስነት እኮ ኣብ ግዜኡ ጥዑም እዩ፣ ኣዝዩ ጥዑም ከማን። ግዜኡ ምስ ሓለፈ ከተስተማቕሮ ክትደሊ ከለኻ ግን ጨው እዩ ዝስእን። ኬፍ የብሉን። ኣቲ ስኺ ተብዝሕዮ ኣለኺ። ሕጂስ ንኣሽቱ ኢና ዘለና። ዋ፣ ዋ፣ እዚኣ ክተእርገኒ ኣብ ዘይመዓልታ። ኣሲ ዝላገጽ እንደኾ ማለት ኣይኮንኩን። ትማሊ ግን ሎሚ ኣይኮነትን። ንሕና ሎምን ትማልን በበይንና ኢና። ሕሰብዮ እሞ፣ ፍቑራት እናሃለዉናስ ብድሕሪኦም ፈቐዶ ባራትን ክለባትን ክንረአ ደስ ዘይብለካ? እንታይ ደኣ ክንከውን? ክንኩነን? ግድን። ምኹናን ኣገዳሲ ተኾይኑ ከማን ክንኩነን ኢና። ኣድላዪ ተኾይኑ ከም ሰብ፣ እዚ ከማን ብጣዕሚ ኣገዳሲ እንድሕር ኮይኑ ንዕኦም ኣሚንካ ምስኦም ምዝንጋዕ። ዘይርድኡና እንተኾኑ ኸ? ናብ ነጋሽ ትኸይድ። ንዓይ ንኽትሕርቂ ድዩ ዝኽእል ዘረባ ቀትለኪ። ንዕናይ ጥራይ ቅልጥፍ ንበል ከይንድንጉየ በጃኺ። ተሃዊኽኩም ሞይትኪ። ጸንሑና እንድዮም ኣብኡ። ሳሪ፣ ይህውኽወ። ንሰላምን ፍቕርን ዘይተሃወኹስ ንምንታይ ክህወኽ ደሊኺ? እዚ ግዜ ትርእዮ ኣለኺ። ካብ ሰላም ዝኽሰር እንታይ ነገር ኣሎ ድዩ? ዋላ ሓንቲ። ንዕግርግርን ንህውከትን ኢኻ ኸኣ ቀስ ኢልካ ትርእዮ እምበር ንሰላም ክትጓየሉ ጥራሕ እዩ ዘለካ። እሱ ኮይኑስ እኮ ሳምቡና ክሳዕ ንትኮስ ተጉኢና ደልዩ ኣለኺ። ነገር ዲኺ ደሊኺ? ንዕናይ እሞ ጥራይ። ኣነ እኮ ገሪሙኒ ዘሎ ኣሪባ ዓርከይ፣ ዮርሳነይሲ ኣነ ክንድዚ ካባይ ምስ ተፈለየት ምስ ሰብ ብጽቡቕ ትዝክረኒ እያ። ንኻልኦት ብዛዕባይ ንምንታይ ከም ትኣምን፣ ንምንታይ ከም ትግደሰለይ፣ ኣብ ርእሰይ ዘለዋ ፍቕሪ ትገልጻ ኢለ ፈጺመ እኮ እየ ክኣምን ዘይከኣልኩ ዘለኹ። ሳሚ ሓወይ፣ ክትኣምን እኮ እዩ እሞ ነይርካ። ምኽንያቱ ዝኣምን እዩ ዝእመን። ሕጂ ግን ደሓን ግደፎ እሞ ኩሉ ከም ዝበለ እምበር ኣይተኻዕወን። እቲ ወዲ ግን ገሪሙኒ ኣሎ ኣነ። ከምዚ ክጥርጥረካ ገለ ኣይከኣለን? ፍጹም፣ ፈጺሙ። እንታይ ድዩ ኢሉኒ? ምስ ሕጹያ ተባኢሳ፣ ምስ ሳይሞን ዝበሃል ሕጹያ ተባኢሳ እናመጽኣ ደላ። ሕጂ ኣነ ኸኣ ነታ ዕድል ተጠቒመ ምሳይ ሕደሪ ምስ በልኩዋ፣ እዛ ነብሰይ ናይ ሳይሞነይ ጥራይ እያ፣ ንዑ ጥራይ እያ ትግብኦ ኢላ ምቕራብ ኣብያትኒ እኮ ኢሉ። እንታይ ኢኻ ትዛረብ ዘለኻ? ዋ፣ ኣነ ግን እታ ሜላኻ ገሪማትኒ ኣላ። ከም ዘፍቅራ እንዳፈለጥካሲ ከመይ ጌርካ ኢኻ ምሳኻ ከም ተፍቅራ ኮንካ ኣቕሪብካያ? ኣንታ ግደፎ እኮ። ኣነ እንታይ ድዩ ልዕሊ ኩሉ ገሪሙኒ ዘሎ መሲልካ? ኣብ መወዳእትኡ ከ እንታይ ድዩ ኢሉኒ? ምስ ሕጹያ ተባኢሳ ስለ ዘላ፣ እዚኣ ጽብቕቲ ኣጋጣሚ እያ ንዓይ። እዛ ብኮ እዚኣ መዝሚዘ፣ ኣነ ድሌተይ ክረክብ እኽእል እየ ካብኣ። ኣይክገድፋን እየ እኮ ኢሉ። ኣታ ኣነ ሎሚ ሰብ ገሪሙኒ ኣሎ፣ ከመይ ዓይነት እዩ እዚ? ከም ተፍቅራ እንዳፈለጠስ ኣብ ቅድሚኻ ኮይኑ ከምዚ ኢሉ ፍቅር? እንታይ ድዩ ትገርመካ? ክስታይ ግበርካ ኣባ ኢልና፣ እታ ረሲዐ ኸኣ። እንታይ? ኣብ ኮምፒቲሽን እቶም ምሳና፣ ምስቶም ነፍቅራ ጀምዓ ገለ። በስመ ኣብ። እሞ እዚ ደኣ የፍቅራን እዩ ማለትስ ናይ ስጋዊ ባህጊ ገለ ጥራይ ደልይዋ ማለት እዩ። ተፍቅራ ደኣ። ስምዓኒ እንዶ፣ ዘፍቅራ ደኣ እሞ፣ ምስ ሕጹያ ተዃራርያ ኢላ ኣብ ሕማቕ እዋና ዝረኸባ፣ ኩሉ ቀደም ለሚንዋ ኣብያቱ ዘብቅዐት ጓል ኣንስተይቲ እያ። ነታ ዕድል ተጠቒሙ ናብ ረብሕኡ ከውዕላ ነይርዋ እምበር፣ ጎነፍነፍ ክብል ደኣ ከመይ ገይሩ ደፍቅራ ጎነፍነፍ ክብል? ሆው፣ እመን ንሳይ መዓልቲ። እዚ ናይ ስጋ ባህጊ እዩ ዘሎ እምበር ፈጺሙ የፍቅራን እዩ። ከምዚ ምሻሎ ጸይቑ ክገርፋ ከምኡ ጥራይ ደልዩ። ፍሉጥ። ኣሪባ ዓርከይ፣ እንታይ ድዩ መሲልካ? ከምዞም ኣብዚ ዘመንና ዘለዉ ሃብታማት ርኢኻዮም ኣለኻ? ኣቦታቶም ካብ ኣባሓጎታቶም ዝወረስዎ የውርስዎ ምሽ? ብዘይ ራእ ስለ ዝረኸብዎ ነቲ ገንዘብ፣ ኣጠፋፍኡ ከማን ኣይፈልጥዎን። ፋሕ ኣብልዎ፣ ኣይረብሕሉን፣ መጥፊኦም ጥቀምሉ። ስለ ዝኾነ ኸኣ በቲ ገንዘብ ገይሮም ድሌቶም ዝገዝኡ ኮይኑ ይስምዖም። እዚ ኸኣ ካብኦም ደፍሊ እኮ የብሉ። ናይ በሎ ሰነፍ። ክገርመካ ከምዚኦም ዓይነት ሰባት፣ እዞም ምሻሎ ብናይ ስድሮም ሃብቲ ገይሮም ዘይፈልጥዎ ሃብቲ ረኺቦም በቃ ሲሎም ሸቢ ዓዳዕ ገለ ዝብሉ፣ ኩሉስ ብገንዘብ ዝመጽእ ኮይኑ ይስምዖም ማለት እዩ። ክወድቁ ከለዉ ኣዋድቓ ፈረስ ይብለልኩ። መምለሲ ከማን የብሎምን። ኦ፣ ግን ኣነ ኣሪባ ዓርከይ፣ እታ ፈኸርኡ ደስ ኣይበለትንን እንድያ። ምጥንቃቕሲ ከገድሰኒ እዩ። ወላ ግደፎ እንዶ ሳሚ ዓርከይ እንታይ ከይገብር እዩ እዚ ፈኪሩ ጥራይ ክተርፍ። ኖ፣ ኣይምሰልካ። ገለ ነገር ደለየኒ ዝመስል ኣብ ርእሲ ዮሳኒ ሓደጋ ከውድቕ ክኽእል እዩ። እንታይ እሞ ከይገብር እዩ? እታ ስምዓ እንዶ ዝገብር እኮ ነው ድዩ ነገር ምሽ ይበሃል። እንታይ እሞ ፈኸራ ኣብ ቅድሜኻ ፈኪሩ ገለ መለ። ኣነ ግን ክልተ ነገር ክትቀበላ ዝደሊ ይመስል እዛ ጉዳይ። ሓደ የፍቅር እያ ስለ ዝበልካ ከምዚ ከርሕቐካ። ካልኣይ ከኣ ነቲ ሕጹያ ዝበሃል ዘሎ ከምዚ ሕንሕን ናይ ምሻሎ ኣባላሽየ ክገድፈሉ ዓይነት ገለ መለ። እምበር እንታይ ከይገብር እዩ እዚ፣ እንታይ እዚ ዓፍራ ከማን ረጊጹ እየ ንትዕን እዩ። ግን ብሓፈሻ ምጥንቃቕ ግን ንወስዶ የለን። ኣታ ደሓን ግደፎ ጥራይ ሳሚ ዓርከይ ሲልካ ጥራይ ሻሂ ከስተ፣ እንታይ ከይገብር እዩ እዚ? ዋእ። እንታይ ደኣ ደንጊናና ኸኣ? ኦ፣ ሳሪተይ። ይቕሬታ። ኣነ እውን ተጋግየ፣ ይቕረ ግበረለይ። ገዲፍክለይ ዶ? ኣምሲና ሓቂ? ናይ ብሓቂ ሳይሞነይ፣ ኮይነ ዝቐነኹን ዘለኽዎ ሓጎስን ክነግረካ ኣይክእልን እየ። ብጣዕሚ እየ ተሓጒሰ ዘለኹ። ተመስገን ፈጣሪ። ዋ፣ ብዘይቀልዓለም ሓቂ ዘረባ ፈጣሪ ምስጋና ግብኦ እንድዩ። ኣብ ትሕቲኡ ኸኣ ኣሮንን ሳራንስ እንቋዕ ናትና ኮኑ። ሕልፍና እኮ እዮም ነዚ ጉዳይና ዘይደቀሱሉ። ብኹሉ ኩሉ ኣዚና ዕድለኛታት ኢና ሳይሞነይ። ብሓቂ እዚ ከም መምሃሪ ክንወስዶ ኣለና። ከምዚ ገኒሕካ ተዓረቐኒ ድዩ ዝበሃል? ናይ ብሓቂ እንድሕሪ ሕጂ ንኸይንጋገ እኮ ሓጊዝና እዩ። እንቋዕ ከምዚ ኣኻኸበና ጥራይ። ናይ ብሓቂ ክገርመካ ሳይሞነይ፣ ካብ ኩሉ ዝቐነናዮ ጉዳይ እንቋዕ ናብ ስድራናን ገለን ከይበጽሐ ብሰላም ተፈትሐ። ሲ ኣነ እውን እኮ ብኸምኡ እየ ንኣሮንን ንሳራን ሲ ክረዲት ንሃቦም ዝብለኪ ዘለኹ። ግን ብኸመይ ኢኺ ናብዚ ኩሉ ሓሸውየ ክትኣትዊ ክኢልኪ? እዚኣ ረኺበያ ኢልና ወደይ። ክገርመካ ሳይሞነይ፣ ንሕና ብዘይ ብኣኹም ወላ ሓንቲ ክነማሲ ንኽእል ኢና። ሎሚ ከም ቀደም ኣይኮነን። እታ መዓልቲ ኸኣ ክነግረካ ኣይክእልን እየ። ከምዚ ብሃንቀውታ ገለ እየ ዝጽበያ ነይረ። ካብኡ መዓልቲ ንቐይር ኢልካ ምስ ደወልካለይ፣ ምስቲ ብሕማቕ ተፈላሊናዮ ዝቐነና ከም ዝኾነ ኢልካ ጥራሕ ገለ ይመሲልኒ። ዋላ ሳሪ ከማን እኮ ካብ መደብናያስ ንዕናይ ነማሲ ገለ ኢለያ እየ። ንሳ ግን ብዘይ ብኣኹም ክነማሲ ንኽእል ኢና ኢላ ኣብያትኒ። ሽዑ በይንኺ ወሪድኪ? ፍርሒ ኸኣ እኮ ነይርኒ እዩ። ከመይ ኢለ በይነይ ወሪደ ዋላ ሓንቲ ይርዳእንን እዩ። ነጋሽ ምስ ረኸብክዎ። እሱማሰ? እንታይ ደኣ እሞ ሳይሞን፣ ካብ ዘይትፈልጦ መልኣኽሲ ትፈልጦ ሰይጣን ይሓይሽ ኢሉ። It's okay። ሕጂ ከማን ምዕላል ክኾነና ኢለ እምበር፣ it's fine። ሓሊፉ እዩ። Thank you። ኣነ ኣፍቅረኪ። ወላ ኣነ ሳይሞነይ። ሕልምታት ኣለኒ፣ ሕልምታተይ ምግሃዱ እንክቐርብ ኮይነ ንበይነይ፣ ማዕተበይ ከይበትኽ ኣሚነ እንዴ፣ ቅንኢ ስዒርንስ ክስነፍ ድየ? ማዕተብ ምሕዝነተይ፣ ማዕተብ ምሕዝነተይ። ሕልምታት ኣሎኒ ፍታሕ ኣልቦ። ዋው፣ ናይ ሎሚ ምሸት ምርኻብና በቃ ኣዝየ እንደ ብሂገያ ነይረ። ከምታ ንብህጋ ጌርና ጽቡቅ ጌርና ክነሕልፋ ኢና ሎማዓንቲ። እምቧ፣ ኣነ እሞ ብጣዕሚ እየ ተሓጒሰ ዘለኹ፣ ከምዚ ከማን ኣይጸበኹን ነይረ። እዚ ኩሉ ግዜ ዝኾነልና በጃኻ ኢለካ። ኣነ እሞ ሓቂ ክዛረብ ናይ ብቐዳማይ ፋሕ ምስ በለትሲ እዚኣ እውን ፋሕ ከይትብል ፈሪሐያ ነይረ እንዴ። ግን ክሒሶምና ምሽ ሓቂ? ግድን፣ ግድን ተሓሰብክዮ ኸ። ግድን ኢና ክንክሕሰኪ እምበር። እዚ ኩሉ በዲልናክን ደኣ እሞ ንዓኽን ከይከሓስና ደይከውን። ክገርመኪ ዋላ ተኸፍአ ኣብ ወርሒ ሓንሳእሲ ከምዚኣ ጌርና ዳውጻና ክነዘናግዓካ። ቧ፣ ንዓሳ መሓወይ ተኾንካ እታ ወርሒ ዳይ ነውሓናን? ኣነስ ኣብ ክልተ ሰሙን ወይ ሰሙን ገለ ዝኾንስ ደስ። ንዓባ ኣሪቫ ጉዳይ ፋይናንስ ከ ማለትስ ብዓቢኡስ መርዓ ይጽበየኩም ደሎ። ኣይ። እወ፣ ሓቂ ኣሎ። ስማዕ ሳይሞን፣ ሕጂ ናይ መርዓ ወጻኢታት መታን ክንተኣኻኽብ፣ ቅድሚኡ ዝወጽእ ወጻኢታት ክንቁጥብ ጥራሕ ዘለና፣ ምሽ ዶ? ልክዕ፣ ልክዕ፣ ልክዕ። ኣነን ኣሮንን እኮ መዓልቲ መርዓ ኣይወሰናን እንዲና ዘለና። ወሲንኩም ዶ? እወ፣ ኮይኑ ተሪፉ፣ ቀውዒ ምስ ሓለፈ፣ ሓረስታይ ቆፎኡ ምስ መልአ፣ ኣብቲ ከባቢ ጥሪ ገለ ኢና ንሓስብ ንሕና። ወይ ሳይሞነይ፣ እዚ ቀውዒ፣ ቆፎ፣ ገለ ዝብል ናይ ሓረስታይ ቋንቋ ጽቡቕ ኢኻ። ኣንታ ወንጌል ግዜ ዝዓቁ ኣለዋ። ብምንታይ ድሒዞ መሲልኪ? ኣብቲ ናይ ቀውዒ ግዜ እቲ ጣፍ፣ ዳጉሻ፣ ገለ መለ ይሓስር እዩ። ፕላስ፣ በኣታ መርዓኸ ክረምቲ ከመይ ገይረ ኾን? ኣብ ጥሪ ሕሸኩም ጽቡቕ ኣለኻ። ኣንታ ጥሪ ዶ ክረምቲ ገለ እንዶ ይትበሉና? ብፍቕሪ ዝዞርናዮ እኹል ይመስለኒ። ንስኹም እውን ጓልኩም ሃቡና ኢልኩም ሽማግለኹም ሰዲድኩምሲ ትብጻሕኩም ተባሂልኩም ተመሪቕና ተዋሂብናኩም ኢና። ሓቀይ እንዴ? እወ፣ ልክዕ፣ እወ። እሞ በቃ ጥሪ ዶ ክረምቲ እናበልኩም ኮለል ኣይተብሉና ሕጂ። ወላ ሕጽር ዝበለት መርዓ ጌርናሲ ናብዚ ሓዳርና ንበል። ከመይ? ከመይ፣ ከመይ ሕጽር ማለት? እስኪ ንገርኒ፣ ከመይ ሓጺር? ተረዳእትኪ እያ ስንተይ። ሓሳበይ ርድእቲ እንድያ። ከማን ከምዚኣ ኢልና ክንእከብ እንድየ ግዜ ክጽበየላ ቀንየ ሓንቲ ሓሳብ ኣላትኒ ንኣሪተይ እኮ ተንቢሀሉ ነይረ። መጀመርያ ኣርባዕቴና ናብ ምምሕዳር ከተማ ኬድና ሕጋዊ መርዓ ንፍጽም። ማለት ንፈራረም። ዋ፣ እቶም ስድራና። ሳይሞን ኣይትኹርፈኒ እባ፣ ስማዕ ብቕድም። ሶሪ ሓራይ ወዲ። ኣነ ዝብል ዘለኹ ሲ፣ መጀመርያ ኣነን ኣሮነይን ክንፈራረም ከለና፣ ንስኹም ናትና መሰኻክር ትኾኑ። ንስኹም ክትፈራረሙ ከለኹም ከኣ ኣነን ኣሮነይን ናትኩም መሰኻክር ንኾነልኩም። በቃ ተወዲኣ እዚኣ ተመርዓ ኣኺልዋ። ወረት ወለድና ገለ ከመይ ገይሮም ክቕበልዎ? እቲ ሕብረተሰብና ገለ ልሙድ ኣይኮነን እዚ። ዋ! እሱ ጥራይ እኮ ኣይኮነን፣ እቶም ኣዕሩኽትና፣ እቶም ቀረባ ቤተሰብና ገለ ኸ እንታይ እዮም ክኾኑ? ዋ። ሕራይ ሞ ትኾልፉኒ እኮ ኢኹም ዘለኹም፣ ዘይወዳእኹምኒ ኣወድኡኒ እንዶ። ሕራይ። ዓርቢ ከምዛ ዝበልኩኹም ናብ ምምሕዳር ከተማ ኬድና ንፈራረም። ተፈራሪምና ምስ ወዳእና ኸኣ ቀዳም ቤተ ክርስቲያን ኬድና ቃል ኪዳን ንኣስር። ሽዑ ሰንበት ገፋሕፋሕ የብሉ፣ ጋዕ ገልጠም የብሉ፣ ኣብ ሓንቲ ጽፍፍቲ ሬስቶራንት ሒዝና ናይ ምሳሕ መደብ ጌርና ብወለድናን ብኣሕዋትናን ማዕሪግናን ገለ ዓይነት መርዓ ነሕልፍ። በቃ ሽዑ ትኺልና ናብ ዝሓደርና ኣርባዕቴና ብሓንሳብ ንምርዖ። ከምዚ ዳብል ዌዲንግ ገለ ትኾነልና። ሳሪ፣ ሎሚ ወይ ከም ኣመልኪ ድራማ ትሰርሒ ኣለኺ ወይ ገለ ኮንኪ ኣለኺ። እዚ ትብልዮ ዘለኺ እሞ ተራእዩን ተሰሚዑን እንድዩ ዘይፈልጥ። ዋ፣ ኣቲ ቤቢ፣ ሓንሳእ እሞ እቲ ክትብሎ ዝደለየት ከተብስሎ ንስማዓ፣ ድሕሪኡ ርእይቶና ንህብ። እወ፣ ሳሚ ዓርከይ ንኾላልፋ ስለ ዘለናሲ፣ ደሓን ሳሪተይ፣ ተወሳኺ ሓሳብ ኣለኪ ድዩ ዋላ? ከም ርድኢተይ እኮ ትሓትኹም ኮይና ትስምዓኒ ብዛዕባ ዕዱማት ይመስለኒ፣ ምሽ ዶ? ሳሪ፣ እንታይ ኢኺ ብልብኺ ዘለኺ ስኢልክኒ ዘይኮነ ኣይትዛረቢ። ኣይከውን'ዩ እዚ። ወረ ወለድና ገለ ከማን ክቕበሉ ኣይክእሉን እዮም። ዋ፣ ከመይ ይኸውን? ኣሪባ፣ እንተኾይኖም ዘይቅበልዎ? ድሌት ተሎ እኮ መንገዲ ኣሎ። ቴንክ ዩ ሳይሞን ሓወይ፣ ቴንክ ዩ ዝተረዳእኻኒ። እንታይ ኮይኑ ከምዛ ሳይሞን ዝበላ እያ? ንሕና እንድሕር ድሌት ሃልዩናሲ ንወለድና ክነእምኖም ኣይሽግረናን እዩ። ዋላ ሓንቲ ጸገም የብሉን። ጥራይ ንሕና ንዳሎ፣ ንቀበሎ። እዚ እሞ ብፍጹም ፈጺመ ኣይቅበሎን እንዴ። ዮሲ፣ እንታይ ኮንኪ ዘይትቕበልዮ? ንዓኺ ዘገድሰኪ እኮ ጽቡቕ ቬሎ፣ ገለ ዓይነት ቶርታ፣ ስእሊ፣ ቡፌ፣ ገለ እዩ። እዚ ኸኣ ኩሉ ኣሎ። ኩሉ እዩ። እዋ። ጥራይ ኣጽብብ ነብሎ። ጽቡቕ፣ ጽቡቕ ሳሪ ሓፍተይ፣ ሶሪ፣ ክኾልፈኪ ኢለ ከማን ኣይኮንኩን እምበር፣ ኣሮን ከኣ ብዓቢኡ እቲ እኩላን ጓይላን እንድዩ ደስ ዝብሎ፣ እሱ እውን ከነከዋውኖ ንኽእል ኢና እኮ። ሳይሞን ሓወይ፣ ጽቡቕ ጌርካ ፈሊጥካዮ ኣለኻ። ብዛዕባ እዚ እውን ኣይተሸግሮ። ሓደ ዝፈልጦ መሓዛይ ዲጄ ገለ ዓይነት ጌርካ ሰዓስዓቶ። ዋ፣ እዚኣ ስምዐኒ እንታይ ትብል ዘላ? ካሜራማን ኣሎ ሓደ ዝፈልጦ ንፉዕ ናይ መርዓ ሰኣላይ ናተይ ዝበሃል ናቱ ሽሙ ትፈልጥ ኢኻ? ንስኻ ቁሩብ ዝምድና ኣላትና እንድያ ብጥርሑ ክሕግዘና ይኽእል እዩ ማለት ሽወያ ነጻ። እንታይ ኢኻ ትብል ዘለኻ? ሳይሞን ናይ ብልብኻ ዲኻ? ናይ ብልብኻ ትዛረብ ኣለኻ? እቲ ንዓመታት ሃንቀው ኢለ ዝጸበኽዎ ናይ ሕልመይ መርዓስ ኣብ ሬስቶራንት ኣጽብብ ኣቢልና ክንገብሮ፣ እሞ ኸኣ ፈተውተይ ቤተሰበይ ገለ ዘይተሓወስዎ፣ ከመይ ኢልካ ትድግፎ ኣለኻ እዚ ናይ ሳራ ሓሳብ? እሞ ብዛዕባ ንሕና ደገድሰና ብዛዕባ እቲ መርዓ ምስ ሓለፈ ዘሎ ሓዳር እዩ እምበር ብዛዕባ ውራይ ዲና ንግደስ? ውይ ሳይሞን በጃኻ እባ ሳራን ኣሮንን ከም ደስ ዝበሎም ከም ዓቕሞም ገይሮም ይሕልፍዎ። እንተ ኣነ ንስኻን ግን እዚ ነገር እዚ ኣይንውዕሎን ኢና። ዋ፣ ሳይሞነይ ፕሊዝ። እዚ ነገር እዚ ፈጺምና ፈጺምካ ከይትሓስቦ ኣይከውንን እዩ። ኣንታ ወረ ሕስብ መብሎ ደሓን እቲ መርዓሲ ሕስብ እሞ ይወስድ ኣብ ሬስቶራንት ገበርና እስከ ንበሎ። ዋ፣ ወለድናን ኣዕሩኽትናን ጥራይ ክንዕድም እንታይ ዓይነት ጫቒት ዝኾነት ውራይ ክትከውን? ከመይ ገይሩ ኢኻ ክተኣኻኽለና? ኣሪባ ብዛዕባ እቲ ውራይ ጥራይ እኮ ኣይኮነን። እታ ሰብ ከታኽለና እዩ። ግደፉና እስከ። ክንሓስብ ከ ኣለና እኮ ብዛዕባ እቶም ኣዕሩኽትና ኣዝማድና ገለ ከመይ ጌርና ነጽብቖ ክንሓስብ ኣለና። ኣታ ሳይሞን ሕሰበልና እንዶ በጃኻ ኢለካ። ዋ፣ ኣብ ሕብረተሰብና ደይነበረ ወለድና ክንታይ እዮም ኩልና? ደይከውን ነገር እኮ የለን። ዋ፣ ስምዓኒ ዶ፣ ቅድሚ ሕጂ እውን እኮ ክልተ ኣሕዋት ኣብ ሓደ ዳስ ክምርዓዉ ንቡር ኣይነበረን። ግን ኩሉ ነገር ተራእዩ፣ ወላ ሓንቲ ጸገም ከም ዘይብሉ ተራእዩ ከኣ ክልተ ኣሕዋት ካብ ሓንቲ ዳስ ወጹ። ሓቀይ? ንሕና ከኣ እዚ ፍቕርናን እዚ ኩሉ ርክብናንሲ ኣርባዕቴና ኣጽብብ ኣቢልና ኣብ ሓደ ሬስቶራንት ኣሕዋትናን ቤተሰብናን ኣሐጒስና ንውድእ። ሽዑ መርዓና ከኣ ታሪኽ ይኸውን። ኣንታ ሳይሞን ስምዓኒ። ሓንሳእ እማ ኣሮነይ ጽቡቕ እዩ ዘሎ። ሓራይ እታ ዘይተሰማማዕኩም ዘላ ነጥቢ እስከ ኣረድኡና። እስከ ኣረድኡና። ኣነ ዘይጅምር። ክነግረኪ ዶ ኣነ? ሳሪ፣ ንስኽን ኣዴኽን ኢኺ። ዋላ ሓንቲ ብዙሕ ቤተሰብ የብልክን። ኣነ ግን ኣብ ሬስቶራንት ከሕልፎ ኣይክእልን እየ መርዓይ። ምኽንያቱ ብዙሓት መሓዙትን ቤተሰብን እዮም ዘለዉኒ። ክጸብብ ኣይክእልን። ኣቲ ዮሲ፣ ጥዕና ኣለኪ ድዩ? ኣነ እውን እኮ በቦይን በደይን ዝብጽሑኒ ብዙሓት ቤተሰብ ኣለዉኒ። ግን እቲ ሃልክን እቲ ወጻኢታትን ስለ ዝበዝሕሲ ነቲ ክንዕቅቦ ኢና ነጽብቦ ዝብለኪ ዘለኹ። ርዳእ ድዩ? ሓቂ ኣላ ሳራ። ኣነ እውን እኮ ኣነን ኣደይን ኢና ትፈልጢ ኢኺ ዮሳ። ግን በቦይ ይኹን በደይ ዝብጽሑኒ ቤተሰብ ኣለዉኒ። ኣዕሩኽ እውን እኮ ኣለዉኒ። ግን ኣጽቢብካ ምግባርሲ ካብቲ ወጻኢታት እዩ ደድሕነካ። ንምንታይ ኣብ ጋል ጠምጠም ገለ ንኣቱ? ሳይሞን እኮ ስቕ ፈሊጠካ ኣለኹ፣ ጽቡቕ ገይረ ፈሊጠካ ዘለኹ። እዛ ትሓስባ ዘለኻ ትካል ከይከፈትካ ንውራይ ዝኾን ገንዘብ ከይተውጺኻ ክንዲ ዝኾለል ትብል ዘለኻ። ኦ፣ ኣታ ንዕመ ስምዑኒ ጋይስ። ግደፎ በጃኹም ዘረባ ዝናብ ካልእ ሕሳብ ሕጂ። ሕጂ እዚኣ ክንዘናጋዕ እናመጽና ንዘናጋዕ እሞ በቃ ሽዑ ምስ ቀረበ ነርክበሉ። ደሓር ተመያይጥና ኣብ ሓደ ጉዳይ ንዓልም። ጽቡቕ፣ ጽቡቕ ኣሎ። ናይ ኣሮን ሓሳብ ድግፎ እየ ኣነ። ንዘናጋዕ ኢና መጺና፣ ዘናጊዕና ንኸይድ። ደሓን ኣታ ሳምዓኪ ሽዑ ነርክበሉ በጃኹም ግደፎ ሕጂ። ኖ፣ ኖ፣ ኢንተርንስ ክኾን ኣሎ። ኢንተርንስ ክኾን ኣሎ። ግደፎ ኣሎ። እሞ ደሓን ማለት ክንቀስነሉ ግን ኢና፣ ዋላ ጽባሕ ድሕሪ ጽባሕ ተራኺብና ግዜ ወሲድና ደይ ክሃዲ ይኹን ደሓን ንኺድ እሞ ኣቲ ቤቢ። ደሓን ጽቡቕ፣ ሕጂ ንግደፎ እሞ ግን ክንዘራረበሉስ ኣለና። ኣትሊስት ናይ መርዓ መዓልቲስ ክንውስን ኢና። ወይ በጃኺ ሳሪ፣ ሕጂ እዚኣ ክንዘናጋዕ ክነዕልል እንድያ መጺና፣ ንግደፋ እዛ ኣርእስቲ። ኦኬ። ስቕ ኢልና ተዘናጊዕና ንኺድ። ዮሲ፣ ጸቢብ ውራይ ጌርና ማለት እኮ ኣበባናን ሓጎስናን ንኸስሮም ማለት ኣይኮነን። ኣበባናን ሓጎስናን ግድን እዮም ክህሉ። ድሓር እቲ ወግዒ ናይ መርዓ ኸኣ ብጽፉፍ ይፍጸም። ዕዱማትና። እሞ ጽፉፋትን ውሑዳትን ዕዱማት ንገብር። ብኣማኢት ዝቑጸሩ ዕዱማት ጌርናስ እንታይ ትርጉም? እቲ ብልዑልና፣ ስተይልና፣ ዝጎደለ ክንምልእ ዘይበልና ድዩ? እባ ንባዕልና ክንደይ ክንደይ ጎደለታት ከለናስ ጎደሎ ናይ ሰብ ክንምልእ? እዚ ኣብ ፈንጠዝያ ምንባር እዩ። ቁሩብ ናብቲ ክውንነት ክንመጽእ ክንክእል ኣለና። እቲ ሓቂ እኮ እዚ፣ ካብ ሓቂ ክንሃድም የብልናን። እውይ፣ እውይ። ኣታ ኣነስ መዓስ ይኾነለይ? ብጀካ ወጻኢታት ምውሓድ እምበር ብዛዕባ ሕልምታተይ ምትግባርስ ጉዳይካ ኣይኮነን ምሽ? ዮሲ፣ ኣነ ደኣ ሕልምታትኪ ንምትግባር እምበር ለይትን መዓልትን ይጽዕር ኣለኹ። ናቕ ከማን ድየ በልኩ? ኣነ እኮ ድሕሪ መርዓ ነሕልፎ ሓዳር ድልዱል ክኾነልና፣ ካብ ሰብ ከይተጸበና ናትና ንብሎ ሓዳር ክንገብር እየ ዝጽዕር ዘለኹ። ካብ ሰብ ከይተጸበናን ስለዚ እቲ ዝሓሸ ምርጫ ነቲ ዘይደለኽዮ ኣብዚ ሳራ ኣቕሪባቶ ዘላ ሓሳብ ምእታው እቲ ዝሓሸ ኣማራጺ ኮይኑ ይስምዓና እዩ። ስለምንታይ ኢኻ ትተሃላለኸኒ ዘለኻ? ካብ ሳራ ዝበለትካ ምስማዕ ድሌታተይ ክተተግብር ኣይቀለካን? ኣነ ደይኮንኩን። ግደፍዮ ደሓን፣ ሓራይ፣ ሓራይ ዮሲተይ። ገፊሕ ወራይ እስከ ገበርና። ከምቲ ትደልዮ ብዙሓት ሰብ ኣኪብና፣ ብልዑልና ስተይልና ኢልና ዘየድሊ ወጻኢታት ጌርና። እቲ ሽግር ኣብ ሕጽኖት እዩ ክጅምር። ከምዞም ናይ እዞም ሎሚ ሓዳር ዝወጹ ዘለዉ ሰባት እንታይ ኢና ክንከውን? ንርኢ ዶ የለና? ገገዛና ክንጸንሕ? ኣብ ሓዳር ከለና ገገዛና ክንጸንሕ። ሽዑ ሰብ ከኣ መውጽኢ ኣፉ መጺኡ ምሳኺ ክዛረብ፣ ምሳይ ክዛረብ፣ ብትንትን ክኣትዋ። ዘየድልዮ ነገር ንፋስ ከነእትወሉ። እዚ ዶ ኣይኮነን? እሞ እቲ ካብ ግዜ ንእስነተይን ቁልዕነተይን ኣትሒዘ ዝብህጎ ዝነበርኩ ናይ መርዓ ሕልመይሲ እንታይ ይኹን? ዮሲ፣ ካብ ሕልምኺ ተበራበሪ። ሰብ መዋእሉ ኣብ ሕልሚ ይነብርኒ። እሞ ደሓን፣ ምስ ገዛና ክዘራረብ እሞ፣ ንሶም ዝብልዎ ከኣ ክሰምዕ እየ። እንታይ ኢኺ ክትዘራረቢ? ጉዳይ ክልቴና ዶ ኣይኮነን? እንታይ ክትዘራረቢ? ወላ ጉዳይ ክልቴና ይኹን ምስ ገዛና ክሰማማዕ እየ። ገዛና እንድሕር ኣግፊሕና ክንገብረልኪ ኢና ተኢሎሙኒ፣ ኣብ ሓሳቦም ክሰማማዕ እየ። ብወገንካ ድሌትካ። እንታይ ናቶም ክሰምዕ ማለት? ኣነ ከም ደስ ዝበለኒ ገይረ ከሕልፎ እየ። ንስኻ ግን ድላይካ። ኦኬ። ስማዕ እንዶ ናተይ። ሳሪታ። ትማሊ ደኣ እንታይ ኢኻ ኣብ ክንዲ ንዓይ ትድግፍ ምስ ዮሳም ኮይንካ ሓሳበይ ክትቃወም ኣምሲኻ? ዋ፣ እሞ ደይሰማምዓሉ ተኾይነ እቲ ሓሳብኩም እሞ። እሱ ጽቡቕ እንዲኻ ዘለኻ፣ ግንሲ እንታይ እሞ ጌጋ ዶ ተዛሪበ እየ? ጌጋ እኮ ኣይተዛረብክን እንዲኺ፣ ግን ማለት ተሰማዓኪ ድመሰለኪ ክዛረብ ነይርኪ እሱ ደኣ። ንዓይ ግን ኣሕሪቕካኒ ኢኻ። ዝሓሸ ሓሳብ ኣብ ክንዲ ትዛረብ፣ ወላ ሓንቲ ሓሳብ ኣየቕረብካን። ስቕ ኢልካ ዮሳም ዘዝበለቶ ከም ፓፓጋሎ ግን፣ ዘይከውን ዶ ኣይከውን እዩ ገለመለ ክትብል ኢኻ ክትደግም እንታይ ኣምሲኻ። መዓት እዩ ወደይ። ኣቲ ሳሪ፣ ሕጂ ኸኣ ፓፓጋሎ ትብልኒ ኣለኺ? ዋነ ግድን ድየ ምስቲ ሓሳባት ክሰማማዕ ዘለኒ? ተሰማማዕ እወ። ምሳይ ዶ ንመርዓ ትውድእ ኣለኻ? ምሳይ ዘይተሰማማዕካ ደኣ ምስ መን እሞ ክትሰማማዕ ደሊኻ? ኣቲ ሳሪተይ፣ እወ እሱ ደኣ ምሳኺ ክሰማማዕ። ግን ኣነሲ ምሽ ኣለኪ ዝብለኪ ዘለኹስ ኣብ ገለ ቴክኒካዊ ጉዳያት ኮይና ዶ ኣይተረዳዳእና እምበር ብሓንሳብ ኮይና ደለና። እሞ ስለምንታይ ምሳይ ዘይትሰማማዕ? ወይ ከኣ ዝኾነ ዝሓሸ ሓሳብ ኣለኒ ትብሎ ተሊካ ከኣ ተዛረብ ክሰምዓካ። ጽቡቕ። ኣነ ከምቲ ምሽ ኣለኪ ኩሉ ሰብ ዝገብሮ ጽቡቕ ዝኾነ ውራይ ጌርና ነሕልፎ እብለኪ ኣለኹ። ንሱ ደኣ እሞ መርዓ ኣብዚ ሕጂ እዋን እኮ ዝተፈላለየ ዓይነት እዩ ዘሎ። ደሓን ኣማራጺታት ክበካ እየ። ሓደ፣ ኣብ ገዛና ዳስ ንተክል። ወይ ነናትና ሆቴል ዲና ሬስቶራንት ዲና ኣዳራሽ ንካረ። ኦኬ። ወይ ከኣ ብሓንሳብ ኣብ ሓደ ኣዳራሽ ንገብሮ። ካብዘን ሰለስቲአን ምረጽ። ካብ ሰለስቲኡ ደኣ በቃ ጽቡቕ፣ ኣነ ብሓንሳብ ኮይኑ ኣብ ሓደ ኣዳራሽ ንግበሮ በቃ። እሞ ኣነ እንታይ ዶ ኢለ? ከምኡ እንድየ ክብል ኣምጽኤ። ዋ፣ እሞ ኣነ ስክፍታይ እኮ እታ ውራይሲ ማዕረ ከይጸብብ፣ ዋ። ሓራይ ናይ ክንደይ ሰብ ኢኻ ክትገብሮ ደሊኻ ዘለኻ? ኣልሜኖ ከምዚ ምሽ ኣለኪ። ብውሕዱስ ጻቢብና ማለት እዩ። ካብቶም ዕዱማት ገለስ 100 ገለ ክንገብሮ ንሓስብ ኣለና። 100? ዋ። 100 ንስኻ ኣነ 100 እንድሕር ጌርና ደኣ እሞ ከመይ ገይሩ ክጸብብ? እዚ ደኣ ገፊሕ ውራይ እንዲ ኮይኑ። ዋ፣ ሳሪተይ፣ ንዕሞ ቅረብና ባይ። ዋ፣ እስኺ ከ 100 ዲኺ ክትዕድሚ ትሓስቢ ዘለኺ? 100 ተዓዲምካ ደኣ 100 እያ ክዕድም እምበር እንታይ ደኣ? ኣነ እኮ ከጽብብ ስለ ዝደለኹ እየ እምበር፣ ውሑዳት ቤተሰብን መሓዙትን ኣለዉኒ ኮይነ ኣይኮንኩን። ዋ፣ እዋ፣ እሞ ሳሪተይ፣ ዝያዳ እሞ ካልኣይቲ መዓልቲ ኣኼባ ክተድልየኒ እያ ማለት እዩ። ሓሳዊ ኢኻ። ኣነ ሓሳዊ? እወ፣ ኣይተፍቅረንን ኢኻ። ዮሰይ፣ ልዕሊ ነብሰይ ከኣ እምበር ኣፍቅረኪ። ኣንታ በጃኻ ንዓ ከም ሰብ ኩን። ንሓንቲ ኣፍቅራ እኮ ነብስኺ ሂብኪ ፍቕሪ ኣወደኒ ኖም ክትብላ ነዛ ክስዕማ እውን ኣይትደፍርን ኢኻ። እንታይ ዲና ሰቲና ነይርና? ናይቲ መስተ እኮ ዝኸውን። ኣታ ግደፎ እንዶ ናይ መስተ። ሽዑ እምበር ናይ ውሽጢ ከዳሕድሕካዮ። ተጨኒቐ ኣለኹ ዝበልክን እሞ ደንጊጸ ምሳኺ ዘማሰኹ ኣባ ኣፍልጦ ሃብኒ። ዋ፣ ወላስ ኣኺልኪ ኩሉ ግዜ ኣበራተይ እንዳጸብጸብኪ ጥራይ ንዓይ ከተዋርድኒ ኣታ ግደፈና እንዶ መዓስ እሞ ደንጊጽካለይ ኮንካ? ከምዚ እምበር ክትበልዓኒ ደሊኻ። ንዓኻስ ሓራይ እንታይ ጌርካኒ እስከ ክጸልኣካ? ንስኻ ግን ንዝኾነት ጓል፣ ኣብ ልዕሊ ዝኾነት ጓል ኣንስተይቲ ክብረት ስለ ዘይብልካ፣ ንዝኾነት ጓል ኣንስተይቲ ከ ብኸምዚ ዓይነት ስለ ትጥምታ እየ ዝነጽገካ። ሕጂ ኸኣ ጉድ ጌርካዮ። ኣይኮነን ድዩ? ምሽ? በሊ ክትፈልጢ፣ በዛ ናይ ሓንቲ መዓልቲ፣ በዛ ናይ ሓንቲ መዓልቲ ጉዳይ ዘጋጠመ ትፈርድኒ እንድሕር ኣለኺ፣ ኣብቲ ዓልቢ የብልክን። ትጋገዪ ኢኺ ዘለኺ። ነጋሽ፣ ንስኻ እኮ ንዝኾነ ሰብ ምሳይ ኣማሲ ኢለያ ኢልካ ትዛረብ ሰብ ኢኻ። እንታይ? እንታይ እንታይ? እቲ ሽም ቀይሩ ሃብቶም ኢሉ ዝተላለየካ ሰብ ኣፍቃሪየይ ሳይሞን እዩ። ሕሱር። ካብ ሕጂ ንንየው ኣብ መንገዲ ጸኒሕካ ምስ ትኸትረኒ ብሕጊ እየ ክሓተካ። ወዲኤ ኣለኹ። ኣኾሪኽኒ ጥራይ፣ ኣሕሪቕክኒ ኸኣ እምበር። ክሳብ ክንድኡ? እወ፣ ምስ ኣሮን ኮንኩም ክትድህሉኒ ኢኹም ፈቲንኩም። ንሕና ኸኣ ሓሳባትና ናጻ ኮይንና ክንገልጽ ክንክእል ኣለና። እምበር ንኹሉ በልማማ ኣይከውን እዩ ትብሉ? ሳሪ ሽኮር፣ ሶሪ። ማዕረ ክንዱ እንታይ ይበሃል ኣይገበርናዮን። እዚኣ ተጋግየ ሓቂ። ሎም ሸለል በልያ። ኖ፣ ኖ፣ ጸገም እኮ የብሉን። ኣነ ግን ብጣዕሚ ስለ ዝፈትወኩም፣ ካልኣይ ከኣ ድርብ ሓጎስ ክኾነልና መዓልቲ መርዓና ብሓንሳብ ክኸውን ተመንየ። ካልኣይ ኣይኮነን። ኣንቲ ሳሪ እንታይ ኮንኪ? ኣነስ ማራ እየ ዝፈትወኩም። ብኸምኡ እንድየ ደኣ እሞ፣ ከምታ ኣብ ሓንቲ ምሸት ክልቲኦም ንመርዓ ዝሓተቱና። ሳራ ሓፍተይ፣ እዚ ንዓይን ንዮሲተይን ከተቀራርብና ዝገበርክዮ ጻዕሪ ብልቢ እየ ዘመስግነኪ። ድሓር ከኣ ኣብዚ ኩላትና ከምዚ ኢልና ክንተኣኻኸብ ምብቃዕና ክንደይ ሰናይ ነገር እዩ። ናይ ብሓቂ ሳሚ ሓወይ። ክገርመክን ሎማዓንቲ ኣብ ህይወትና እታ ኣዝያ ፍልይቲ መዓልቲ እያ። ከመይ ማለት? ዓይንኺ ዓምቶ። ሳሪ፣ ዓይንኺ ዓምቶ። ኣይንጨቃጨቅ፣ ዓይንኺ ጥራይ ዓምቶ። ኣይትሪእን ዘለኺ? ኢድካ ሃብኒ። ሃብ ኢድኪ። ሕጂ ክትከፍቲ ትኽእሊ። ሃሪማ። እንታይ እንደ፣ እንታይ ትርኢ ኣለኻ? ጽቡቕ። ዋው። እሞ፣ ፍቓደኛ ኢኹም? ሳሪ፣ እታ ዘረባ ይብሉኒ። ኣሰይ። ኣሰይ፣ ኣሰይ። ኣብ ሓንቲ ምሸትን ኣብ ሓንቲ ሬስቶራንትን ከኣ መርዓና ክኸውን ደልየ። ከምዚ ዳብል ዴት ንወጾ፣ ዳብል ዌዲንግ ክኾነልና ብሂገ። ሳሪ፣ እቲ ሓሳብኪ ተምጽኦ ኩሉ ነገር እኮ ንጽቡቕ ምዃኑ ርድኣኒ እዩ። እዚኣ ግን ደሓን፣ ደሓን፣ ተረዲኡኒ ኣሎ። ንስኺ ከምቲ ናይ ሕልምኺ መርዓ እንዲኺ ደሊኺ ምሽ? እወ። ዋ፣ መርዓይ ከምዚ ብተመሪዖም ጥራይ ዝብል ኣርእስቲ ክሓልፍ ኣይደልዮን እየ። ወይ ሮዚ፣ ኣነ እንታይ መስለኒ ነይሩ? በቲ ቬሎ፣ በቲ ቶርታ፣ ኮንፌት፣ እቲ ስእሊ፣ እታ መዛወሪት መኪና ጥራይ ትግደሲ መስለኒ ነይሩ እምበር፣ ኣዝዩ ገፊሕ ውራይ ዋላ ገለ ብኡ ዋላ ትግደስስ ኣይመሰለኒ ነይሩ። ዋ፣ ሳሪ እንታይ ትብሊ ኣለኺ? እሞ እንታይ ደኣ፣ እዚ ኩሉ ተዳልዩ ገለስ ዝርእዩ ዕዱማት ተዘይብሉስ እንታይ ትርጉም ኣለዎ? ሰብ ክርእየልኪ ዲኺ ኸኣ ከምኡ ደሊኺ? ኣነ ኸኣ ከምዚ ክብለኪ ዝጸናሕኩ ባህግታት ዘለኪ እዩ መሲሉኒ እምበር። ሰብ ንኽርእየልኪ ኢኺ ዘይመስል እዩ እዚ። ኣይኮነን። ሰብ ንኽርእየልካ ዘይኮነስ ቀዳምነት ንነብስኻ እንድዩ። ግን ኣብ መርዓኻ መዓልቲ ገለ ገለስ ዕዱማት ዘይብሉ ገለ ክውዕል። ውይ፣ በጃኺ፣ ኬፍ ከማን የብሉን። ኣይመስለንን። ዮሲተይ፣ ንስኺ ማእከል ናይ ስሕበት ክትኮኒ ኢኺ ትደልዪ። ከምዚ center of attention ከምኡ ኢኺ ትደልዪ ዘለኺ። ግድን። ኣብ መርዓይ? ዋ፣ ኣብ መርዓይ ደኣ ኣነ ዘይኮንኩ መን ክኸውን ኢልኪ ትሓስቢ? ዋ። እወ፣ ጽቡቕ እንዲኺ ዘለኺ። ንዓይኒ ሰብ ግን ጽቡቕ ኣይኮነን። ስለዚ? ስለዚ ደኣ ብወለድና፣ ብኣሕዋትና ጥራይ ተኸቢብካ ከማነይሲ center of attention ክትኮኒ ትኽእሊ ኢኺ። እቲ ሃልክን እቲ ክሳራን ጥራይ እዩ ዝውሕድ። ውይ፣ ሳራን ሳይሞንን እኮ ከምዚ ነቲ ውራይ ዘይደለኹሞ ገለ ኮንኩም ኣይኮንኩምን። ገንዘብ ንኸይተውፅኢ ክትዛረብ ዘለኺ። ክልቲኹም ገንዘብ ናይ ምውፃእ ሕማም ኣለኩም። ሓቅና እንዲና እሞ፣ መን ከሎ ኣብ ጥቕሚ ዘይብሉ ገንዘቡ ከጥፍእ ዝፈቱ? ደሓር ከኣ ሰሪሕና ዘጠራቐምናዮ ገንዘብ ኣብ ሓንቲ ምሸት ክንዘሩ ከመይ ገይሩ ክውሓጠልና ኢልኪ ትሓስቢ? ሳሪ፣ በዚ ኮይኑ በቲ ሕልምና ጋህዲ ክንገብር ኢና ንነብር። ተወዲኣ። ንዝግሃድ ሕልምታት ዶ? ኣንቲ እንታይ ክኾንኪ? ማራ ተጻቢቕኪ እዛ ኣርእስቲ። እስከ ንግደፍ በጃኺ ካልእ ነዕልል። ባ፣ ስማ። ርድኣኪ ተዘይደሊኺ ደኣ እሞ እንታይ ኢና ክንገብር? ኣታ ሳሚ ሓወይ፣ እንታይ ደኣ ጌርና እዛ ጓል ደኣ ደንጉያ ክሳዕ ክንድኡ? ኣታ ሪም ሓወይ ደዊለላ እንዴ፣ ሕጂ ኸኣ ትዓጽወና ትመጽእ ኣላ ማለት እኮ እዩ። ብዝኾነ ደሓን ምምጻእ ኣይተርፍን እዩ። ብዝኾነ ሎማዓልቲ ግድን ኢና ክነረድኣን ከነእምናን ዘለና። ደሓን ንሱ ደኣ ጸገም የብሉን፣ ብዝተኻእለና መጠን ንፍትን። ግን ኣነ እንታይ ድየ ስክፍታይ ዘሎ መሲልካ? ዋ፣ ባህግታተይ ዶ ሕልምታተይ እናበለትካ ርብሽ ከይተምስየና። ሪፋ ዓርከይ በዚ ትሰከፍ። ኣነ ኩሉ እቲ ከተምጽኦ ትኽእል ምኽንያታት ጽቡቕ ገይረ እንዴ ፈሊጠዮ ዘለኹ፣ እዚ ናባይ ግደፎ። ጥራይ ንሕና ብዝተኻእለ መጠን ከነረድኣ ናብ ሓሳብና ክነምጽኣ ክንክእል ኣለና። ተስፋ ንገብር ምሽ ኣለካ? ደሓን ሕጂ መጺኣ ኣለና። በታ ዓቕምና ንፈትን። ወላ ጸገም የለን። ትሕግዘና። መጺኣ ኣላ በቃ። ዮሲ። ኣሬ። ዮሲ። ደሓን ዶ? ደሓን ዶ? ከመይ ኣምሲኹም? ሶሪ፣ ደንጉየ ምሽ? ኖ፣ ኖ፣ ደሓን ጸገም የብሉን። ብደሓን ዲኺ ከዳ? ኖ፣ ኖ፣ ስቕ ኢለ ትራንስፖርት ስኢነ ጸኒሐ። ኦኬ፣ ሓራይ። ደሓን። ኣብ ሳሪተይ ኣጋጣሚ ጠዓማ። ናብ ጉዳይና ቅድሚ ምእታውና፣ እንታይ ክሰቲ ቤቢ? በቃ ደሓን ሻሂ ተኾይኑ ምስ መጸት ክነግራ እየ። ዮሲ ሓፍተይ፣ መቸም ኣነን ሳረንሲ ንኽልቴኹም ኣዚና ንፈትወኩም፣ ነኽብረኩም ንሓዝኩም ኢና። ኣረ እንታይ ኢኻ ትብል ዘለኻ? ኣነን ሳይሞንንስ ብጣዕሚ ኢና ንፈትወኩም። እወ፣ እሱ ደኣ ግን ክብለኪ ዘለኹ ዘይተረዳእኪ ከይኮነ። ማለትሲ ላስት ታይም ምስ ሳሪ ክትዛረባ ከለኽንሲ ገለ ቅር ኢሉኪ ከይከውን። ኣነ እኮ መወዳእትኡ ምስ ሳሪ ተዘራሪብና ገለ ኣብ ሓደ ሓሳብ ወዲቕና ኢና። ኖ፣ ዋላ ሓንቲ ቅር ዝበለኒ ነገር የለን። ዋላ ኣብ ድሕሪኡ እንኮን ሳሪ ተራኺብና ተረዳዲእና ኢና። ሓንቲ ሰብ የለን። ናይ ብሓቂ? ብሓሳብ ተረዳዲእና? ኖ፣ ከምኡ ዘይኮነሲ ተራኺብና ዝኾነ ዘሰክፍ ወይ ዘቃየም ነገር ከም ዘይብላስ ተዘራሪብና ማለት እየ። እንታይ ኣሎ ድዩ? ኣሬ ሓወይ? ኣነ ደኣ ማለትሲ ከም ትብለኪ ዝጸናሕኩስ ምስ ሳሪ ተረዳዲኤሲ ብዛዕባ እቲ መርዓስ ኣብ ሓደ ነገርስ ወዲቕና ኢና ክብለኪ እየ። እወ፣ ማለትሲ ኣሮንሲ ኣብ ናይ ሳራ ሓሳብ ርዒሙ ኣሎ፣ ኣብኡ ተረዳዲኦም ኣለዉ። ነየናይ ሓሳብ ኢኻ ወደይ? ከምቲ ክብለኪ ዝጸናሕኩ እንድዩ ዮሲ ሓፍተይ፣ ነቲ ናይ መርዓ ጉዳይ ማለት እዩ። ኣጽብብ ኣቢልና ብሓደስ ኣብ ሓደ ሬስቶራንት ክንገብሮስ ተሰማሚዕና ኣለና። ጽቡቕ። ጽቡቕ ሓሳብ እዩ። ኣምላኽ ይተሓወሶ። ኣሜን፣ ኣሜን፣ ኣሜን። ኮንግራ ኣሬ ሓወይ፣ እወ፣ ጽቡቕ ነገር እዩ። Thank you, thank you፣ ሳሚ ሓወይ። እሞ መዓስ እያ መርዓ ክትገብሩ ኣውጺእኩም ኣለኹም? መዓልቱ እኮ ኣይወሰንናን ዘለና ሓቂ ዘረባ፣ ግን ኣብቲ ከባቢ ናይ ዮሃንሰ መስቀለ ገለ ምሽ ኣሎ፣ ኣብቲ ድሕሪኡ ገለ ክንገብሮ ሓሲብና ኣለና። ጽቡቕ፣ ጽቡቕ ግዜ መሪጽኩም ኣለኹም። እወ ዮሲተይ፣ thank you። እሱ ደኣ ግን ከምቲ ምሕዝነትናን ዕርክነትናንሲ ናይ ኩላትና ውራይ ብሓንሳብ ጌርና ተንሪኦ ኸኣ መሊሱ ማዕረገልና ምጸበቐና ነይሩ። ሓቅኻ እንዲኻ። ማለትሲ ኩላትና ኣብ ሓደ ዳስ ንገብሮ ከመይ ማዕረገ መስለካ? ሰይሞን፣ እንታይ ኢኻ ወደይ? እዚ ኣጽብ ኣቢልና ዝብል ውራይ ካብ ርእስኻ እንዶ ሓኺኽካ እለዮ። እንታይ ኢና ተባሃሂልና? ኣሬ፣ ምስ ሳሪ ተረዳዲና ኢና። ደሓን፣ ንሳራ ተረዳዲና ኣለና እሞ ንሳ ንንገር ንበላ በጃኻ። ምስኣ ተዛሪበ ኣለኹ። ስምዕኒ እሞ ዮሲ፣ ባህግታት እኮ ንርድኦ ኢና። ዋ፣ ግን ህሉው ኩነታትኩም ከኣ ኣብ ግምት ኣእትዊ። እዚ ግዜ እዚ ኸ ከምኡ ዘፍቅድ ድዩ ኮይኑ? ዋ፣ ማለት ንሓንቲ መዓልቲ ውራይ ክትብልሲ ክንድዚ ገንዘብ እንዳዛረኻ በቲ እንዳግፋሕካ ገለ ክትከይድሲ? ዋ፣ እቲ ግዜኹም እቲ ኩነታትኩም ከኣ በራይ። እሞ ኣነ ኸኣ ኣይከውንን ይብል ኣለኹ። እንታይ ኮይኑ ደይከውን? ዋ፣ ስምዕኒ እስኺ። ሓዳር ድዩ ደገድሰኪ ዋላ እቲ ውራይ ወዲ ውራይ ፈንጠዝያ ገለ መልታ? ንዓ ደሓን ሳሚ ሓወይ ቁሩብ ህድእ በል። ኣንታ ግደፈና እንዶ ኣሮን፣ ከመይ ገይረ ድሃድእ? ኣነ ምስ ቆልዓ ድየ ድመክር ዘለኹ? ስምዕ እንዶ፣ ሳሪ መሓዛኺ ደይኮነትን? ቁሩብ ቁሩብ ካብኣ ክትመሃሪ ትኽእሊ? ሳይሞን፣ ንስኻ ዓቕሚ የብለይን ትብል ተኾንካ ከም ደስ ዝበለካ ጌርካ ሕልፎ። ኣነ ግን ሕልምታተይ ካብ ምግሃድ ኣየቋርጾን እየ። ሕልመይ እዩ። ኦፋ፣ በቃ ዝዓርከይ ደሓን። ኩሉ ይገደፍ፣ ኩሉ ይገደፍ። እስኻ ንስኹም ውራይኩም ብሰላም ግበሩ። ናተይ ናታን ጉዳይ ግን ባዕልና ኣለናዮ። ግደፋ፣ ግደፋ። እንታይ በሽቀጥቀጥ? ቆልዓ ደላ መሲልዋ? ሕልምታት ኣለኒ፣ ሕልምታተይ ምግሃዱ እንክቐርብ ኮይነ ንበይነይ፣ ማዕተበይ ከይበትኽ ኣሚነ እንዴ፣ ቅንኢ ስዒርንስ ክስነፍ ዴ፣ ማዕተብ ምሕዝነተይ፣ ማዕተብ ምሕዝነተይ። ሕልምታት ኣሎኒ ፍታሕ ኣልቦ፣ ብማንም ዘይዕቀብ ወርቂ ዘይ